كل الأحوال أهل كتاب. ወዚ ኸዓ እንታይ የረዳእካ? ንሰይድና መሓመድ ሰለላሁ ዐለይሂ ወሰለም ናብ ዘይፈልጦ ቦታ ኣይኮነን ዝልእኾም ነይሩ ንሰሓባ። እንታይ ደኣ ናብ መን ብምዃኖም ይኸዱ ከም ዘለዉ፣ እቶም ዝኸድዎም ዝመጽዎም ዘለዉ ከ መን እዮም፣ ወኸመይ ኣነባብራ እናበሩ፣ ወንታይ እምነት ዓይነት ኣለዎም ኢሉ እዩ ገሊጾም። ሰይድና መሓመድ ዐለይሂ ሰላቱ ወሰላም ይሰዱ ንብጾቶም። إنك تأتي قوما أهل كتاب فليكن أول ما تدعوهم إليه شهادة أن لا إله إلا الله وأن محمدا رسول الله. ቀዳማይ ነገር ፍለጥ እዚኦም ክርስትያን ብምዃኖም፣ ወጻውዒት ክትገብረሎም ከለኻ ንእስልምና ንኽትዕድሞም ብላኢላሃ ኢላላህ ጀምር። فإن هم أجابوك لذلك فأبلغهم أن الله افترض عليهم خمس صلوات في اليوم والليلة. ያዕኒ ላኢላሃ ኢላላህ መሓመድ ረሱሉላህ ኢሎም ድሕር ኣሚኖም፣ እምበኣር ካብ ኣመንኩም ሓሙሽተ ወቕቲ ኣለኩም ክትሰግዱ ዝግብኣኩም ኢልካ ኣፍልጦም። فإن هم أجابوك لذلك፣ መርሓባ ኢሎም እንተ ደኣ ሓሙሽተ ወቕቶም ሰጊዶም ኣፍልጦም እውን ብድሕሪኡ ዘካት ኣምዋሊሂም ከም ዘለዎም፣ ካብቶም ሃፍታማት ወሲድካ ናብቶም ድኻታት ናቶም ትመልሶም። تؤخذ من أغنيائهم فترد على فقرائهم። እዚ ተደሩጅ እዚ የረዳእካ ሕክመ ፊ ዳዕዋ። ዳዕዋ ክትገብር ከለኻ ኢለላህ ስብሓነ ወተዓላ፣ ኣውለውያ ከም ዘለዎ፣ ብምንታይ ከም ትጅምር፣ ነቲ ሰብ ጻውዒት ክትገብረሉ ከለኻ በየናይ ነገር ኢኻ ትጅምሮ ኢልካ፣ እዚ ሓዲስ እዚ የረዳእካ። ያዕኒ ሕጂ ደይሰግድ ሰብ ኒሃኢያን ሰላት ደይቀርባ፣ ወኣብ ርእሲኡ ኸዓ ሽጋራ ይሰቲ፣ ኣብ ርእሲኡ ድማ ይጻረፍ፣ ሕማቕ ይዛረብ። ሕጂ ما هو من المعقول ንሰላት ገዲፍካ ንስኻ ትብሎ፣ ያኺ ሽጋራ ኣይትስተ ወይ መስተ ኣይትስተ ወይ ኣይትጻረፍ። እዚታት ዶ ይዓቢ ወላ ተርክ ሰላ ይዓቢ? ተርክ ሰላ ይዓቢ። ስለዚ ብተርክ ሰላት ኢኻ ትዛረብ። ብሎ ያኺ፣ ተጠንቀቕ። ታሪከ ሰላ እንተ ደኣ ሞይቱ ካፊር እዩ ዝመውት ኢልካ ተፈራርሖ። ዳሕራይ ምስ ሰገደ ትብሎ፣ ያኺ ዝሰግድ ሰብ ደኣ መዓስ ይጻረፍ ኮይኑ? ጽርፊ ምስ ገደፈ ኸዓ ትብሎ ኸዓ፣ እምባእ ዝሰግድ ሰብ ኣይጻረፍ፣ መዓስ ሽጋራ ሰቲ ኮይኑ? ኣሰቲኑ ሽጋራ፣ وهكذا። المهم، فليكن أول ما تدعوهم إليه شهادة أن لا إله إلا الله። እዚ ድማ ከም ስርዓት፣ ያዕኒ ፍሉይ ትምህርቲ ኣለዎ፣ ከመይ ጌርካ ዳዕዋ ከም ትገብር። لذلك ቁርኣን ከሪም መልያን በዚ ከም ዝኣመሰለ ዓይነታት ወትርጉም። ኩሉ እዚ ዛንታታት ረብል ዓለሚን ዘንተወልና ኣብ ክቡር ቁርኣኑ ናይ ዓለታት ዝሓለፈ በዓል قوم موسى، قبله نوح وموسى وإبراهيم وعيسى وهود وصالح፣ ኩሎም እዚኣቶም ኣገባብ ናቶም ዳዕዋ ከም ስርዓት መጽናዕቲ ተገይሩሉ መጻሕፍቲ ይመሃሩሉ ሰብ። ስቕ ኢልካ ኣይኮንካን ዳዕዋ ክትገብር ከለኻ ትፈልጥ ኣለካ ከመይ ጌርካ ዳዕዋ ከም ትገብር። ኣልሙሂም ኣብዚ እንታይ ንዓና ዘገድሰና ኣብዚ ትሕዝቶ እዚ፣ ኣነ ሰይድና መሓመድ ዓለይሂ ሰላቱ ወሰላም ኢልዎም፣ فأعلمهم أو فأخبرهم أن الله افترض عليهم صدقة في أموالهم تؤخذ من أغنيائهم فترد على فقرائهم። افترض ተልና ድማ ረብል ዓለሚን ግዴታ ገይርዎ፣ ፈርድ ዓይን፣ ኩሉ ገንዘብ ዘለዎ፣ وحال عليه الحول፣ ፈርድ ዓይን ዘካቱ ከውፅእ። نعم. اقرأ الحديث الذي بعده. وعن أنس أن أبا بكر الصديق رضي الله تعالى عنه كتب له هذه البريد. طيب. قال المصنف رحمه الله وإياه: وعن أنس رضي الله تعالى عنه أن أبا بكر الصديق رضي الله تعالى عنه كتب له: هذه فريضة الصدقة. መን እዩ ዝጽሕፍ ዘሎ? ኣቡበክር። ናብ መን? ናብ ኣነስ እብን ማሊክ رضي الله تعالى عنه وأرضاه. متى فرضت الزكاة؟ ዘካት መዓስ ፈርዱ ኮይና? ኣብ ሰለስተ ዑለማ ተመቒሎም። ገሊኦም ይብሉ መጀመርያ ግዜ ሰላት ፈርዲ ክትከውን ከላ ዘካት እውን ምስኣ ፈርዲ ነይራ። ገሊኦም ከኣ ይብሉ في السنة الثانية من الهجرة፣ ወገሊኦም ድማ ይብሉ في آخر عهد رسول الله صلى الله عليه وسلم. والصحيح أن زكاة المال كانت واجبة في بداية البعثة، لكن ከመይ ነይሩ? أمر عام، ተፋሲል ዘይብሉ፣ ሰደቃ ተውፅእ ዝከኣለካ። ولذلك ብዙሕ ኣያት ትረክብ ብዛዕባ ናይ ከምዚ ነገር። قالوا ما سلككم في سقر؟ قالوا لم نك من المصلين ولم نك نطعم المسكين. እዚ في መካ እዩ ነይሩ። وتفاصيله لكن في السنة الثانية من الهجرة ጀሚሩ ተፋሲል ናይዚ ዘካ ከመይ ኢሉ ከም ዝወፅእ፣ ያኒ ኣብ እግማል እንታይ ኣሎ፣ መዓስ ኢኻ ተውፅእ በጊዕ፣ መዓስ ኢኻ ተውፅእ ግመል፣ ከምኡ እውን ኣብ ኣቡዑር፣ ከምኡ እውን ኣብ ኣባጊዕ፣ ኩሉ እዚታት في السنة الثانية من الهجرة ተፈሪዱ ንብለኩም። قال: التي فرضها رسول الله صلى الله عليه وسلم على المسلمين والتي أمر الله بها رسوله. ኩሉ እዚታት የረጋግጸልና እን እዚ ትእዛዝ ካብ ረቢ ልዓለሚን ምዃኑ፣ ወትእዛዝ ካብ ሰይድና መሓመድ ዓለይሂ ሰላቱ ወሰላም። ወንስኻ በዓል ገንዘብ ተደኣ ኾንካ፣ እዚ ከምዚ ዝኣመሰለ ደጋጊሙ ክመጸካ ከሎ ፍሉይ ትእዛዝ ከም ምዃኑ ነቕ ከም ደይብል ካብ ልብኻ ጥርጣረ ከም ደይብሉ ሓደ ካብቲ ነገራት ናትካ ከም ዘጋግጽ ክኸውን ኣሎ ማለት እዩ። تفضل. لكل 24 من الإبل فما دونه الغنم، لكل خمس شاة. قال: في كل 24 من الإبل فما دونها الغنم، وفي كل خمس شاة. ሕጂ ብምንታይ ጀሚሩ? ዘካት ናይ ኣግማል። ዘካት ናይ ኣግማል ይብል ኣሎ። في كل 24 من الإبل فما دونها الغنم. أولا ንወዳዮ እሞ ኩሉ ሽዑ ንሕና ብጀድወል ጌርና ክንርዳእ ኢና። ቀጽል። ሻት ማለት በጊዕ ማለት እዩ። ያኒ 24 እንድሕር ዳ በጺሓ ሓንቲ ሻት ኣላታ። ኪድ። في كل خمس شاة፣ ሓሙሽተ ኣግማል ሓንቲ በጊዕ ተውፅእ። فإذا بلغت 25 إلى 35 ففيها بنت مخاض أنثى. يا سلام። ካብ 25 ክሳብ 35 እንተ ደኣ በጺሓ ከኣኒ ففيها بنت مخاض أنثى. ብንቱ ሙኻድ መን እያ? እታ ጓል ኣንስተይቲ ዝኾነት ጥንስቲ ግመል ብንቱ ሙኻድ ይብልዋ። ንምንታይ ብንቱ ሙኻድ ኢሎማ? لأنها إما ጥንስቲ ስለ ዝኾነት ኣብ ከብዳ ግመል ስለ ዘሎ፣ ወይ ድማ ቅርብቲ ኮይና ንኽትጠንስ ብንቱ ሙኻድ ይብልዋ። نعم. فإن لم تكن فابن لبون ذكر. فإن لم تكن فابن لبون ذكر. واضح، እዚ ኸዓ ተባዕታይ ናይ ግመል። وبالمناسبة ኣብ ዘካት بهيمة الأنعام ወተባዕታይ ኣይተውፅእን ኢኻ إلا في الجمل. أما في الغنم والبقر ቅቡል ኣይኮነን። ولذلك እዚታት ክመፀና እዩ بالتفصيل إن شاء الله تعالى። إلا للضرورة ተደኣ ኮይኑ ففي البقر والجمل، لأن فيه تبيع أو تبيعة. روح. فإذا بلغت 36 إلى 45 ففيها بنت لبون أنثى. نعم. فإذا بلغت 46 إلى 60 ففيها حقة طروقة الجمل. ففيها حقة طروقة الجمل. هذه يعني مستحقة ንክትስቀል ይብሉኻ ዑለማእ። ففيها حقة يعني ንክስቀልዋ ወኣቑሑት ፅዒና ንክትከይድ استحقت። ወይ ድማኒ ወተባዕታይ ዝኾነ ግመል ከዓኒ ንክጃምዓ ቅርብቲ ኣብለካ እዚ። نعم. فإذا بلغت 61 إلى 50 و70 إلى 75. إلى 75 ففيها جذعة. ففيها جذعة. فإذا بلغت 76 إلى 90. الجذعة هي ما لها 4 سنوات. 4 ዓመት ዝገበረት ጀዝዓ ብልዋ። نعم. فإذا بلغت 76 إلى 90 ففيها بنتا لبون. بنتا لبون. بنتا لبون. فإذا بلغت إحدى بنت لبون هي اللي عندها سنتين. 2 ዓመት ዝገበረት ብንት ለቡን ብልዋ። ኣብዚ ብንታ ለቡን يعني ክልተ ካብ ብንታ ለቡን ኣለዋና ማለት እየን። نعم. فإذا بلغت 91 إلى 120 ففيها حقتان طروقتا جمل. يا سلام. روح. فإذا زادت على 120 ففيها كل 40 بنت لبون، وفي كل خمس حقة، ومن لم يكن معه إلا أربع من الإبل فليس فيها صدقة إلا أن يشاء ربها. بس وقف. طيب، نحن الحين لا نفصل. أجمال من بهيمة الأنعام تجب فيها الزكاة إذا كانت سائمة. تاملت سائمة؟ من يعرف إذا كانت سائمة؟ ها؟ ባዕላ ትበልዕ። يا سلام عليك. ባዕላ በረኻ ወሪዳ እንተ ደኣ ትበልዕ ኮይና ካብ ርዝቂ ናይ رب العالمين፣ እዚ يجب عليك ክተውፅእ ዘካ። أما ባዕልኻ ተስትያ፣ ባዕልኻ ትክብኩባ፣ ባዕልኻ ተብልዓ ተስተኾንካ ليس فيها زكاة. حتى لو نصب بلغ النصاب إن شاء الله ملايين تكون. ها؟ ባዕልኻ ተብሊዕካያ ድሒምካላ፣ ድሕር ደኺምካላ። እዋ፣ ተውፅኣላ ኣለኻ። ገዚእካ ተምፅኦ፣ ተብልዓ፣ ትኽብኩባ ተብላ ኣለኻ፣ لا فيها زكاة። ወይ ኩሉ እዚ ኣብ ኩሉ بهيمة الأنعام እዩ። سواء أجمال ይኹን፣ ኣባጊዕ ይኹን፣ ወላ ብዑር፣ بهيمة الأنعام السائمة። شرط. أما ባዕልኻ ተብልዓ ተኾንካ ليس فيها زكاة. ኒሳብ ክንብል ከለና መዓዝ ከውፅእ ኣለኒ ዘካ? بشرطين. أولا أن يحول عليها الحول، وثانيا تبلغ نصاب. ኒሳብ ናይ ኣግማል ሓሙሽተ ክኾና ኣለወን። ሓሙሽተ ግማል ዓመት ድሕር ደኣ ኣሕሊፈን እንታይ ተውፅእ? ሓንቲ በጊዕ ተውፅእ። واضح يا جماعة؟ يعني ሕጂ ብሃገረሰብ ሓሙሽተ ግማል ተለይናኻ ወዓመት ኣሕሊፈን፣ እንታይ ተውፅእ? ሓንቲ በጊዕ። ሽዱሽተ ተኾይነን ከ? ሓንቲ በጊዕ ተውፅእ። ሸውዓተ ከ ተኾይነን? ها؟ በርዶ ሓንቲ በጊዕ ተውፅእ። እዋ። ሸሞንተ ሓንቲ በጊዕ፣ ትሽዓተ ሓንቲ በጊዕ፣ 10 ክንደይ? ክልተ ኣባጊዕ ተውፅእ። 10 እንድሕር በጺሐን፣ حال علينا الحول፣ ክንደይ ተውጽእ? ክልተ። ካብ 10 ኣትሒዝካ ክሳዕ 14 ክንደይ ተውጽእ? ክልተ ኢኻ ተውጽእ። 15 ተበጺሐን ከ? ሰለስተ ተውጽእ። ሰለስተ ባጊዕ። 20 ተበጺሐን ከ? ኣርባዕተ ባጊዕ ተውጽእ። 25 ተበጺሐን ከ? ላ። ኣብዚ ክቕየር ይጅምር። 25 ኣግማል ድሕር ኣለካ፣ وحال عليها الحول፣ እንታይ ተብጽእ? ሓንቲ ግመል። ንሳኻ እንታይ እያ ሽማ? بنت مخاض من الإبل وهي ما لها سنة። ዓመት ዝገበረት፣ ጓል ዓመት ዝገበረት ኣንስተይቲ ብንት ሙኻድ ተባህለት ተውጽእ። ካብ 25 ክሳዕ 34። ክሳዕ 34። ክሳዕ 35 ብንት ሙኻድ ተውጽእ። ያዕኒ 34 ብንት ሙኻድ እዩ። እንዳጎደለ ክሳዕ 25 ብንት ሙኻድ ኢኻ ተውጽእ። ካብ 36 ክሳዕ 45 እንታይ ተውጽእ? ብንት ለቡን። ብንት ለቡን ከ ታበይቲ እያ? 2 ዓመት ዝገበረት። ያዕኒ ተመልከት፣ ንስኻ 36 ግመል ኣለካ። 36፣ 37፣ 38፣ 39፣ ክሳዕ 45 እንታይ ተውጽእ? ብንት ለቡን። 46 ድሕሪ በጺሕካ እንታይ ተውጽእ? حقة، وهي ما لها 3 سنوات، ويسموها طروقة الجمل. 3 ዓመት ዝገበረት ግመል ኣንስተይቲ ተውጽእ። እዚ መዓስ እዩ? ካብ 46 ክሳዕ 60። 60። ካብ 46 ክሳዕ 60 حقة، وهي ما لها 3 سنين. ካብ 61 ክሳዕ 75 جذعة، وهي ما لها 4 سنين. እዚ ኩሉ ምሕፋዝ የድልዮ፣ ገይቢ ምእንትን ክትፈልጦ ክትሓፍዞ ኣለካ፣ ወይላ ይሕፈዘልካን። ላኪን እቶም ሰብ ኣግማል፣ እቶም ኣብ ዘካት ዝሰርሑ ኩሉ ሻዕ ነዚ ይፈልጥዎ እዮም። ምጀድወል ኣስኢለ ከምጻልኩም ዝኾይነ። ካብ 76 ክሳዕ 90 ድማ ብንታ ለቡን። ብንት ለቡን ክንደይ ኣለዋ ኢልና? سنتين. يا سلام عليك. ብንት ሙኻድ ከ? سنة. وحقة ከ? وجذعة? يا سلام. حفاظ مخكم مفتوح ما شاء الله. ካብ 91 ክሳዕ 120 حقتان ተውፅእ። ካብኡ ዝዛየደ ኸ ኢልካ፣ فإذا زادت፣ ካብ 120 እንተ ደኣ በዚሓ ኢልካ፣ ኣብ ኩሉ 40 ብንት ለቡን፣ وفي كل 50 حقة. واضح؟ يعني ካብ 120 እንተ ደኣ በጺሓ حقتان። 121 ድሕር በጺሓ እንታይ ወጅብ ኢልካ ክፈላለ ይጅምር። كل 40 بنت لبون، وكل 50 حقة. وعلى فرض ሕጂ 120 ክንደይ ኣለዋ ማለት እዩ? 43። إذن ክንደይ ኣለዋ ማለት እዩ? ثلاثة بنت لبون። ثلاث بنت لبون ተውፅእ። 130 ተኾይኑ ኸ? 50 50 50 50 و30، ففيها حقة وبنتا لبون. እዋ። ሕጂ ርአ፣ ኣብ 130 ክንደይ 40 ኣለዋና? ክልተ 40። ወክንደይ 50 ኣለና? ሓንቲ 50። ኢዘን ነውፅእ ሓንቲ ሕቃ ወክልተ ብንታ ለቡን። ኣብ 150 ከ ክንደይ 50 ኣለዋና? ሰለስተ። እዘን ክንደይ ነውፅእ? ሰለስተ እሽ? ሕቃ። واضح يا صاحب العمة؟ ወኣብ 160፣ ኣብ 160 ከ ክንደይ 40 ኣለዋ? ኣርባዕተ ኣለዋ፣ صح؟ 40፣ 40፣ 40፣ 40፣ 160 ይመጽእ። ኢዘን ክንደይ ኣለዋ ማለት እዩ? أربع بنات لبون. وفي 180፣ 180 ክንደይ 50 ኣለዎ? يا سلام. ففيها ኢልካ حقتان وبنتا لبون. طيب، 200 ኮይነን ከ? ኣርባዕተ 50። ኢዘን ኣው ፈክንደይ ተውፅእ? في نفس الوقت ድማ ክንደይ 40 ኣለዋ? ክንደይ 40 ኣለዋ? ኢዘን ያ ኣርባዕተ ሕቃ ተውፅእ፣ ያ خمس بنات لبون ተውፅእ። واضح يا جماعة؟ هذا فريضة الإبل. ከምዚ ገይሩ ረቢ ስብሓነሁ ወተዓላ ብተፍሲል ኣውሪድዎ፣ ጥርጣረ ዘይብሉ። ወዲሖሞ ከይዶም ሰይድና ሙሓመድ ሰለላሁ ዐለይሂ ወሰለም بالإجماع على المذاهب الأربعة። እዚ ዝዘከርኩልኩም እዚ። ላ፣ ግመል ኢኻ ተውፅእ። ኣክንድኡ ገንዘብ ተውፅእ ዝበሃል فيه خلاف بين العلماء. أجاز أبو حنيفة ومنع مالك والشافعي وأحمد. ኢዘን ናይ ኣግማል ተኾይኑ ግመል ኢኻ ተውፅእ፣ በጊዕ ተኾይኑ ኣባጊዕ ኢኻ ተውፅእ። ላኪን ዕሩድ ትጃራ እንተ ደኣ ኮይኑ፣ እዚ ብገንዘብ ኣክንድኡ ገንዘብ ተውፅእ። ያኒ ሕጂ እዘን ኣግማል እዚኣተን 100 ግመል ኣለካ፣ ላኪን ንስኻ ንኽትበልዖ ወይ ንኽተፋርዮ ኢልካ ኮንካን ሒዝካዮ ዘለኻ፣ እንታይ ደኣ? ትጃራ፣ تبيع وتشتري። እዚ ሕጂ ኣብዘን ከምዚ ዝኣመሰላ ኣግማል ኣይኣትዋን እየን፣ ብንታ ለቡን፣ ብንተ መኹድ፣ ገለመለ ክተውፅእ ኣይኮንካን። ላ። እንታይ ደኣ ብዋግአን ኢኻ። 100 ግመል ኣለዋኻ፣ ሚልዮን ኣለወን፣ ናይ ሚልዮን ኢኻ ተውፅእ፣ ከም ገንዘብ ኢኻ ተብሎ። ربع العشر ኣለዎ ማለት እዩ። واضح يا جماعة ولا ክንምለስ? ናይ ኣግማል? تفضل. ያኒ ጓል ኣንስተይቲ ኩሉ ሻዕ ክትውለድ ትኽእል እያ። ትፈሪ እያ። ላኪን ወዲ ተባዕታይ ተኸይዱ ካብ ኢድካ ሙሽኪላ እዩ። ወዛሊክ ወዲ ተባዕታይ እዩ፣ ያኒ ጅማዕ ገይሩ ከፋሪ ዝኽእል። እወ። ላ፣ ኢልና